سلام نجزابير أملاحنا نسكلهم يخون كم يكنيهم لو معلتون كم توترو زغربو نخلاتنا ممهاري خوننا يزفلكو أب هيوتنا أقدس زغونة عب مهرن معداني حيزلكم متيزة له كتعموكم يو بخفت لبن ما سمعوه ناب كل من تخبت سحدما لايك جبرو ريتهم أب كومنت صحفو الشير ونجبروه أبزين عتي channel أب يوتيوب سبسكرايب ديجوركم سبسكرايب جبرو أب فيسبوك ما فولو ديجوركم فولو جبرو باركس ناي لما عالتي أرستنا عوت أبي واتكا زبلي خون عوت أبي واتكا أبي واتكا تهكيتن يصنع حالي مبالن تبزح تهونكا زخون نجر مجمارن كالتفكا موسانن كشجركا نجدني بو منصر دما اتي هيوتكا ملؤنت ايهلون عقابت اي ترخبولن بزح نجر كتغبرون تحسن كتغبرو زغباكان يصنح ليلكا تساغرو تهونكا مچو غزي خطركبيلكا اب غزيو زيت تغبرو تهونكا نزحاسكا علامه اصنعكا حسكا كساموداتو زيت تصحو تهونكا اكايدها حز غرفت هوينو مالتي تمون نجزيها بقبو زي تتأمل لحدا كوينكا عود صواني هيوت كلوكا أي كلني نمن باركا مغارت أي ترخبولنيها شعو أبكندي جزار إسخا مرميركا بكوتاتكا على ليخا أكايدها تعري ناب ممرار تأتو كسالي نجزيه ممرار نسبات موينجال نعدلكا مرقام انت جميركا دما نابز بقاسة درجة تمرح كم زي كقاتمنا خلو قدام من تنقبر زلنا حجين تايو جزاء رسنا نفتاش أكايدانا معراي جيجاتاتنا ها مقرام جزينا بقبو متقامي مو ألكا حدا عينتا كايدان أتحاسبان انت هاليكا كتلوت أيتخلنها دحركا نخوابيخا مصنع نكونتات مستوعال نختمهار دما كفت لبويكا دلو مهان كفت لبخلوكا لو ويكا دلو مهان أزيا قداسي نابنت أب كشنها نايسومون مولو رسح أقعد انت دا مليو كتحاسب ويلكا كتحاسب كلها عقلها خلصبلكا يخلي ناب كشنها تآتون كتوصن نتا أقعد تخميرو تطريقون كلها چينكت قبرلكا يخلي نمجي مارون نختحاسبو نهجمر كخبدكان تهكيت كسمعكان يخلي جينا وحد نقولو كتوقنو تزيكي إلكا مستأكبه مليسي صورت هونكا شعو نزي خمي جيرا خحاسبو إلكا تهكيخات قلفو مالتي نصبح حيتخاتو سخلو قالوا أعوحو مالتي مهاتو متقامكا يترفكاني قومون دابله بوزحي إكب أموداتو جن صروي أغاحا مستودعي تتقامو له أغاحا مالتي صروي مستودعي كيف تخا نتتأكب زلوخ تحاسبو تجمر شعو حنتي أغاحا مس حاسبكا كاليتي سالسيتي مس دقمكا اندا وحدا يخيد مو تصفها ويكا مورال كادما مسون دعبه يخيد مالتي نئمت صدر اللاتا كم تبهاله ننوح مقدون بحانت سقمتيون يخاطو جمرهم دبهال اتي نتهكيت سعركا او عاود كتبصح غزي خيوسدكا بنوشتو سقمتي مجماري تمرهانيتو مالتي مچنا عقلها مصباب وي تسفا مقراص مليس يودل كامبر لوتي امصالكاني سلازي ابي هيوتكا عود كتكون تدليخا يصنح علي زي مبال تهكيت تعبيت شللتنت وجيتكا غزيخا بغبو كتكملو لكا مالتي نزي مرداتا زغوننا كلا ابنت دما نابنت جراتكا بصحايا ينحدا سعر ويكا سعر صبا ديو روماد ديو خالد تفاري صحاي بقى بكل عين صحاي تقطق الى انت مليا كصيها خجمر عقلها يتصبكا بين كم تجمرون طفاكاي حنسب تصميمكا بسم اب وولد ومنفس قدوس يلكا مس جمركا جن نشتو مسافه تقبر شعو حانت تلمت زخون تصحي
ተስፋ እንዳገበርካ ትኸይድ ዓቕልኻ ዘፅበልካ ዝነበረ ጾር እንዳፈኾሰካ ሞራል እንዳገበርካ ትኸይድ ማለት እዩ ኩሉ ተፀሃያይ ምስ ኣልኻዮ ድማ ግራትካ ደስ ዝብለካ ብዛዕባ ዝቕፅል ዕማምካ ድማ ክትሓስብን መደብካ ክትሰርዕን ድማ ትጅምር ማለት እዩ ስለዚ ተስፋኻን ሞራልካን እንዳዓበየ ዝኸይድ ብዛዕባ ሓደ ነገር ክትሓስብ ከለኻ ዘይኮነሲ ነቲ ሓሳባትካ ኣብ ግብሪ ክትውዕሎም ምስ ጀመርካ እዩ ሎሚ ክንገብሮ ንኽእል ከለና ፅባሕ ድሕሪ ፅባሕ እንዳበልና ክነሰጋግሮ የብልናን ነዊሕ ጉዕዞ መንገዲ እውን ከምኡ እዩ ነዊሕ ጉዕዞ መንገዲ ተኮይኑ ልክዕ ከምዚ ኣቐዲመ ዝሃብኩም ክልተ ዓይነት ኣብነታት ልክዕ ከምኡ እዩ ነቲ ጉዕዞ ምስ ፈለምካዮ እቲ መንገዲ እንዳሓፀረ ይኸይድ ናብቶ ተብፅሕ ደዲኻ ዘለኻ ቦታ ድማ እንዳቐረብካ ትኸይድ ማለት እዩ ኣብ መወዳእቱ ብሰላም ኣብ ግዚኡ ኣብቲ ተዕርፈሉ ቦታ ትበፅሕ ሽዑ ካብቲ ክትሓስቦ ከለኻ ከቢድ ኮይኑ ዝስማዓካ ዝነበረ ጉዕዞ ትገላገል ጾርካ ተርግፍ ሓደ ካብቲ ዝመደብካዮ ነገር ዛዚምካስ ስለ ዘለኻ እንታይ ትኸውን ማለት እዩ ደስ ይብለካ ናብ ካልእ መደባትካ ድማኒ ንኽትሰጋገር የትተባባዕ ጭንቀትካ ይጎድል ወጥርኻ ይዘልቕ ሂወትካ ድማ ስሩዕ ይኸውን ካልእ እውን ኣብነት እንድሕር ዳ ክወስደኩም ኮይና ንኣብነት ሓጢያት እንተጌርካ እውን ከምኡ እዩ ስለምንታይ ከምዚ ገይረ ከምዚ ክገብር ኣይነበረንን ኢልካ ንነብስኻ ክትወቕሳ ጥራይ ካብ ምንባር ብዝሓለፈ ጌጋኻ ክትሳቐ ካብ እትነብር ናብ ኣምላኽካ ተነሲሕካ ጾርካ ምርጋፊ ሰላም ዝህበካ ከምኡ ተዘይጌርካ ኣብ ልዕሊ ሓጢያት ካልእ ሓጢያት ኢኻ ትውስኽ ንጌጋኻ ብጌጋ ኢኻ ትሽፍኖ ትደሊ ማለት እዩ ስለዚ ነዚኣ መፍትሒታ እንታይ እያ ንስሓ እያ ምስ ተነስሕኻ ጭንቀትካ ግፍፍ ይብለልካ ውሽጣዊ ሰላም ትረክብ ጎይታና መድሓኒናን ኣምላኽናን ኢየሱስ ክርስቶስ በደልና ኣሚንና ብልቢ ተጣዒስና ናብ ካህን ከድና ክንስሕ ፈቒዱልና ኣሎ ከምኡ ምስ እንገብር ድማ ሓጢያትና ክሕደገልና ምዃኑ ብወግዒ ነጊርና ኣሎ ስለዚ ነዚ ተዋሂብና ዘሎ ዕድል እንጠቐመሉ ክሳብ መዓስ ኣለና ስለዚ ንፈልጥ ከምቲ ጎይታና ዝበሎ እታ መዓልቲ ምድሓን ሎሚ መዓልቲ እያ ዝበላ ነዚ ኩሉ ክንገብር ግን መጀመርያ ንነብስና ንፈልጥ ንነብስና ንለልያ ገዛ ርእስና ድማ ንመርምር ዲስፕሊን ዓቕሊ ትዕግስቲ ሓልዮትን ትግሃትን ድማ ነማዕብል ማለት እዩ ቀስ ብቐስ ንነብስና ነዕርያ ኣብ ልዕሊ ኣካልና ኣብ ልዕሊ ስጋና ክንነግስ ክንክእል ኣለና ማለት እዩ ምናልባት ናይ ሓውና ውድቀት ናይ ብፃይና ክፍኣተ ግብሪ ናይ ካልኦት ሰባት ጉለት ናይ መፃምድትና ድኽመት ናይ ሕብረተሰብና ድሕረት ናይ ኣለይትና ወይ ከዓ ናይ መራሕትና ጭካኔ ናይ ጎረባብትና ሕምቀት ጥራይ ክረኣየና ይኽእል እዩ ገሌና ብሰናይ ድሌት ንዕኦም ኣብ ምዕራይ ጥራይ ክነተኩር ንኽእል ገሌና ድማ ብዛዕባ ጉለታቶም ምስ ካልኦት ኮይና ምሕማይ ወይ ከዓ ምዕላል ንፈቱ ንኸውን ገሌና እውን ንንዕቆም ወይ ከዓ ንነኣሶም ንኸውን ገሌና እውን ብትዕቢት ብዛዕቡ ወይ ከዓ ኣብቲ ልዕሊ ካልኦት ሰባት ትዕቢት ክሕዘና ይኽእል እዩ ማለት እዩ ገለ ብሩኻት ድማ ይሰኣኑን እዮም ኣብ ክንድኦም ዝፅልዩ ኣብ ክንድቶም ዝወደቑ ኣብ ክንድቶም ሕማቕ ዝረኸቡ ወይ ከዓ ሕማቕ ዝገበሩ ሰባት ኣብ ክንድኦም ዝፅልዩ ኣይሰኣኑን እዮም መቸም ናይ ነብስና ገዲፍና ናይ ዓለምና ዘጨንቐና ብዙሓት ኢና ናይ ሎሚ ገዲፍና ናይ ፅባሕ ዘጨንቐና እውን ብዙሓት ኣለና ግን ከምዚ መፅሓፍ ቅዱስና ዝብሎ ኣብ ዓይንኻ ዘላ በሰር ከይኣለኻ ኣብ ብፃይካ ዘሎ ገፈል ምርኣይ ትርጉም የብሉን ዝብሎ ከምኡ ክንከውን የብልናን ማለት እዩ መጀመርያ ገዛ ርእስና ንዕሪ ሽዑ ናይ ብፃይና ናይ ስድራና ናይ ሕብረተሰብናን ሃገርና ንዕሪ ማለት እዩ ነዚ ክንገብር ድማ ተውህበናን ተልእኾናን ኣለሊና ብግቡእ ንሰርሓሉ ዝተዋሃበና ፀጋ ብኾንቱ ከይነባኽን ንጥንቀቕ ዓቕምና ነበርክት ሂወትናን ሂወት ካልኦትን ክነመሓይሽ ድማ ንፅዓት ንኣብነት ናይ ድርሰት ፀጋ ናይ ተውህቦ ዘለዎ ተፈላለየ ተውህቦ ማለት እዩ ናይ ድርሰት ተውህቦ ዘለዎ ሰብ ኣሎ ስለ ቅዱሳን ግን ሓንቲ መዓልቲ ፅሒፉ ወይ ከዓ ደሪሱ ኣይፈልጥን
ናይ ምግጣምን ናይ ምድራፍን ተውህቦ ዘለዎ እውን ኣሎ ንእግዚአብሔር ግን በመዝሙር ገይሩ ወዲስዎ ይፈልጥን ማለት እዩ ናይ ዘረባ ክእለት ዘለዎ ሰብ እውን ኣሎ ስለ አምላኹ ግን ሰቢኹ አይፈልጥን ስለዚ ዝኾነ ዝተዋሃበና ጸጋ ውህበት እግዚአብሔር ስለዝኾነ ኣብ ኩሉ ጉዕዘና ወሃቢኡ ዝምስገነሉ ቅዱስኑ ዝምስከረሉ አምላኽነቱ ዝናኣደሉ ክኾን ኣለዎ ማለት እዩ እግዚአብሔር ዝፈትዎ ስራሕ ምስራሕ ኣብ ሰማይ ይኹን ኣብ ምድሪ ዓብይ ዓስቢ ዘለዎ ነዚ ንምግባር ድማ ንናይ ስጋዊ ነገራት ቀዳምነት ዘይምሃብ ኩሉ ግዜ ሓሳባትናን ዕላማናን ስለቲ ናይ ዘለኣለም ሰማያዊ ቤትና ክኸውን ኣለዎ ማለት እዩ ኣብኡ ዝያዳ ኢንቨስት ንግበር ሕጉን ስርዓቱን ተኸቲልና እቲ ናብኡ ዘእትወና ናብ መንግስተ ሰማይ ዝወስደና ቁኑዕ መገዲ ኣጽኒዕና ሒዝና ክንጓዓዝ እግዚአብሔር ሓግዘና